ሰላም ሰላም ብሩኻት፣ ከመይ ቀኒኹም? እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ብምቕጻል እምበኣር ኣብ ዝሓለፈ ዝጀመርናዮ መንፈሳዊ መልክዕካ ኣብ ቃል ኣምላኽ ርኸቦ ኢለ ኣቐዲመ መልእኽቲ ኣሕሊፈ እየ እሞ መዛዘሚኡ ሎሚ ክገብረሉ። መንፈሳዊ መልክዕና ብክርስቶስ ዝተቐበልናዮ መልክዕ ኣለና እሞ ብክርስቶስ የሱስ ከም ብሓድሽ ወይ ድማ ዳግም፣ ዳግም ዘብሎ ድማ ካብ ሰብ ሓንሳእ ስለ ተወለድና ካብ ላዕሊ ካብ እግዚኣብሔር ክንውለድ ከም ብሓድሽ ይብሎ እዩ እሞ ከም ብሓድሽ ብክርስቶስ ብወንጌል ኣሚንና ዝደሓና መልክዕና ዕለት ዕለት ብኣዳምን ብሓጢኣትን ተደምሲሱ ስለ ዝነበረ እቲ ዝሕደስ ክሕደስ፣ እቲ ዝሕጸብ ክሕጸብ፣ እቲ ዝልወጥ ድማ ክልወጥ ኣለዎ እዩ እሞ ክልውጠና፣ ክሕድሰና፣ ክሓጽበና ዝከኣሎ ቅዱስ ቃል ርኢና መልክዕና ካብ ዕለት ናብ ዕለት ተደምሰሰ ጽባቐና ክንረኽቦ እዩ እቲ ዋና ዓላማ ናይዚ መልእኽቲ እዚ። ስለዚ በቲ ዝቐደመ መልእኽቲ ተረቢሕኩም ክትኮኑ ተስፋ ይገብር። ሕጂ ድማ ካብ ቲቶስ ምዕራፍ 3 ኣንቢብና ናብ ኤፌሶን ምዕራፍ 5 ደጊምና እቲ ኣብ ፊልጲ ምዕራፍ 3 ኢልዎ ዘሎ ካብ ሮሜ ድማ መልክዕና እንረኽበሉ ሓሳባት ክንርኢ ኢና። እግዚኣብሔር ክምህረና ንጸሊ። ቅዱስ ኣቦ፣ ክብሪ ይግብኣካ እሞ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣቦ ምሕረትን ኣምላኽ ኩሉ ምጽንናዕን፣ ሓጢኣት ዝደምሰሶ መልክዕና፣ ብኣዳም ዝወረስናዮ ግጉይ ትምኒታዊ ንዓለም ዝምችእ ርኹስ ደርቢና፣ ነቲ ኣረጊት ስጋ ምስናይ ግብሩ ቀንጢጥና፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ክንለብሶ ካብ ሓቂ እዩ መጀመሪኡን መበገሲኡን። ሓቂ እዩ ኩሉ። እቲ ካብ እግዚኣብሔር ተቐበልናዮ ሓቂ እዩ። ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ ናባና መጺኡ እዩ። ኣብ ውሽጥና ኣሎ። ነቲ ሓቂ እናተኣዘዝና፣ ግብዝና ንዘይብላ ፍቕሪ ነፍስና እናጽረና፣ ንዓኻ እናመሰልና ክንከይድ፣ እግዚኣብሔር ባህ ከነብለካ፣ ፍቓድካ ዘበለ ብምፍጻም ከነሐጉሰካ፣ ሎሚ ሓገዝካ፣ ደገፍካ፣ ምርዳእካ፣ ምስትውዓልካ፣ ብርሃንካ ኣብ ልዕሊ ነፍሲ ወከፍ ኣማኒ ክኸውን ይልምን ኣለኹ። እዚ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። እምበኣር ቃል ኣምላኽ መስትያትና ምዃኑ ኣብ ዝሓለፈ ግዜ ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 3 ካብ 1 ክሳዕ 18 ዘሎ ኣንብቦ። ንሕና ግና ኢሉ ናብ ክርስቶስ ምስ ተመለስና እሞ ብክርስቶስ ምስ ኣመንና ነቲ ቃሉ ብመንፈስ ቅዱስ እናጠመትናዮ ከም ብመስትያት ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ዝልውጠና ቅዱስ ቃል ብመንፈስ እናተመገብናዮ ክንከይድ ከለና ምስትያት ከም ዝኾነ ቃል ኣምላኽ እቲ ምስትያት ኢልዎ ዘሎ ኣብቲ ገበራ ምሕጻብ ኣብ ብሉይ ኪዳን ከም ምሳሌ ኮይኑ ብሓድሽ ኪዳን ቃል ኣምላኽ ተተኪኡ ዘሎ ኣብ ዘሌዋውያን እንረኽቦ፣ ይቕሬታ፣ ኣብ ዘጸኣት እንረኽቦ ምዕራፍ 38 እቲ ገበራ ምሕጻብ እቶም ካህናት ናብቲ ቤት መቕደስ ክኣትዉ ከለዉ መስትያት ካብ ደቂ ኣንስትዮ ዘምጽእዎ ኣብቲ እዋንቲ ማይ ከኣ ይገብሩሉ እሞ በቲ ማይ በቲ መስትያት ገጾም ምስ ረኣዩ በቲ ማይ ድማ ይሕጸቡ። ስለዚ ማይን መስትያትን ኣይንፈላልዮምን ኢና። እቲ ማይ ናይ ቃሉ ምሳሌ እዩ፣ እቲ መስትያት ድማ ናይ ቃሉ ምሳሌ እዩ። ስለዚ በቲ መስትያት ርእስና ምስ ረኣና ቃል ኣምላኽ መስትያት እዩ እሞ ዕለት ዕለት እናንበብናዮ ናይ ኣምላኽ ዘይኮነ ካብ ዓለም ዘምጻናዮ፣ ካብ ባህሊ ዘምጻናዮ፣ ካብ ዘይኮነ ትምህርቲ ሓሶት ዝቐሰምናዮ ከይተረድኣና እናደርበና እቲ ቃል ዝብለና ድማ ኣብ ህይወትና ክምዕብል፣ ክንፍጽሞ፣ ክንትግብሮ፣ ክንስለሞ እናተቐዳደምና ምስ እንኸይድ እናተለወጥና ንኸይድ። እዚ ዝበልኩኹም ኣብ ዘጸኣት 38 ናብ ቤት መቕደስ ክኣትውሉ ከለዉ፣ ኣእዳዎምን ኣእጋሮምን ዝሕጸብሉ ዝነበሩ፣ ብሓድሽ ኪዳን ግና ክርስቶስና ሃዋርያት ኣእጋሮም ጥራይ ሓጺብዎም እሞ ኣብ ዓለም እንመላለሰሉ እግርና ንሱ ሓሳባትና እዩ እሞ ብናይ ከንቱ ሓሳቦም ዝመላለሱ ክብል ከሎ ምምልላስ ካብ ሓሳብ ዝነቐለ ስለ ዝኾነ እቲ ሓሳባትና ንሱ ቃልና፣ እቲ ሓሳባትና ንሱ ተግባርና፣ እቲ ሓሳባትና ንሱ ናብራና ስለ ዝኾነ ሓሳባትና ዕለት ዕለት ክንሕልዎ ብምሕዳስ ሓሳብና እናተለወጥና ነቲ ኣምላኽ ዝደልዮ ሓሳብ እናተገዛእና ካብ ቃሉ ሓሳብ እናረኸብና ምስ እንኸይድ እናተለወጥና ከም እንኸይድ ተዛሪቡ ኣሎ። እስከዚ ናይ ምስትያት ነገር ትንክፍ ኣቢለ ክሓልፍ። ቁፅሪ 8 ዘፀኣት 38 ገበራ ድማ ካብ ኣስራዚ ኣጋሮኡ ድማ ማለት ደው መበሊኡ ድማ ካብ ኣስራዚ ገበረ። ካብ መስትያት እተን ኣብ ኣፍ ደገ ድንኳን ምርኻብ ዘገልግላ ከዓ ኣንስቲ ገበሮ ኢሉ። ስለዚ እቲ ምስትያት ነቲ ማይ ዓቂሩ ዘሎ ብታሕቲ ዘሎ እናረኣና በቲ ማይ ንሕፀብ ማለት እዩ። እግዚኣብሔር ይመስገን። ኣብ 30 እንታይ ኢሉ ሽዑ? ኣብ 30 ብምንታይ ይሕፀቡ ነይሮም? ምዕራፍ 30 ቁፅሪ 17 ክሳዕ 21 ዘሎ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦም፣ ንመሕፀቢ ዝኸውን ገበራ ድማ ካብ ኣስራዚ ኣጋርኡ ከዓ ካብ ኣስራዚ ግበሮ፣ ኣብ መንጎ ድንኳን ምርኻብን መሰውእን ኣንብሮ እሞ ማይ ግበረሉ። ስለዚ ናብ እግዚኣብሔር ቅድሚ ምኻድካ ብኡ ትሕፀብ። ቃል ኣምላኽ መልክዕካ ኣርእዩ ክትንሳሕ እንተኾይኑ ክትንሳሕ፣ ክተብዕ እንተኾይኑ ክተብዕ፣ ቃሉ ሒዝካ ኢኻ ትኸይድ። ቃሉ እናነቐፈካ ቅድም ብደም ክርስቶስ ሓጢኣትካ ምስ ተሓፀብካ ቃሉ ሒዝካ ኢኻ ናብ እግዚኣብሔር ትኣቱ። ቃልካ ከም ዝብሎ እግዚኣብሔር ኣምላኸይ ኣብ ቃልካ ከምዚ ኢልካ ኣለኻ እናበልካ ቃለይ ኣባኻትኩም እንተሓደረ ትደልይዎ ዘበለ እሞ ትልምኑ ይኾነልኩም ኢሉ። ወንጌል ዮሃንስ 15 ፍቕዲ 7። እምበኣር ኣብዚ ይብል ኣሎ፣ ኣብ መንጎ ድንኳን ምርኻብን መሰውእን ኣንብሮ እሞ ማይ ግበረሉ፣ ኣሮንን ደቁን ድማ ኣእዳዎምን ኣእጋሮምን ብኡ ይተሓፀቡ። ኣብ ሓድሽ ኪዳን ግና ኣእጋሮም ሓፀቦም። ወንጌል ዮሃንስ ምዕራፍ 13። ኣብ ብሉይ ኪዳን ስለምንታይ ኣእዳዎም ይሕውሰሉ? ምኽንያቱ ብግብሪ እዩ ዝፅደቕ ነይሩ። ስለዚ ኣብ ሓድሽ ኪዳን ግና ብእምነት እዩ ዝፅደቕ። ብእምነት ኢኻ ትመላለስ፣ ብእምነት ኢኻ ትነብር። ስለዚ ብእምነት ኢኻ ትስዕር፣ ብእምነት ኢኻ ትዋጋእ፣ ብእምነት ኢኻ ንኣምላኽ እተስምሮ። ዕብራውያን 11 ፍቕዲ 6። እምበኣር ናብ ድንኳን ምርኻብ ክኣትዉ ከለዉ ወይ ንእግዚኣብሔር መስዋእቲ ሓዊ ብምንዳድ ከገልግሉ ናብ መሰውኢ ምስ ዝቐርቡ ምእንቲ ኸይሞቱ ማይ ይተሓፀቡ፣ ምእንቲ ኸይሞቱ ኣእዳዎምን ኣእጋሮም ይተሓፀቡ። እዚ ኸዓ ንኣታቶም ንዕኡ ንዘርኡን ንውሉድ ወለዶ ሕጊ ስርዓት ዘለኣለም ይኹን ኢሉ። ኣብ ሓድሽ ኪዳን ከም ዝበልክኹም ግና እቲ ተሓሳስባና ንሱ ምምልላስና እዩ እሞ ነዚ ዓለም እዚ ኣይትምሰልዋ፣ ብምሕዳስ ሓሳብኩም ተለወጡ ይብለና። ስለዚ ሓሳባትና እዩ ምምልላስና እሞ እግርና ዝመላለሶ እቲ ሓሳብና ዝሓሰቦ ስለ ዝኾነ ነቲ ኣብ ርእሲ ዘሎ ሓሳብ ኣብ እግሮም ዝሓፀቦም ኣተሓሳስቦኦም ክልውጥ እዩ። ትሕት ኢሉ ንሕና ካብ መንጎና መን ይበልፅ ስለ ዝበሉ ጎይታን ክርስቶስን ከሎ ትሕት ኢሉ ብተግባር ከይተረፈ ርእይዎም እቲ ዝመሃሮም። እግዚኣብሔር ይመስገን። እምበኣር ምስትያት ቃል ኣምላኽ ምዃኑ ድማ ኣብ ያዕቆብ ምዕራፍ 1 ቃል ምስ ሰማዕካ ዘይትገብሮ እንተኾንካ ንምስትያት ንነፍስኻ በቲ ምስትያት ርኢኻሲ ብኡ ብኡ ዝረሳዕካ ትኸውን። እንተ ደኣ ሒዝካዮ ኸድካ ግና ብኡ ትልወጥ ኢሉ ኣብ ምዕራፍ 1 ካብ ቁፅሪ 22 ክሳዕ 25 ዘሎ ብዛዕባ መስትያት ተዛሪቡ ኣሎ። ሕራይ እሞ ይብል ኣለኹ፣ መስትያትና ኣብ ቃል ኣምላኽ እናረኸብና መልክዕና ብክርስቶስ ተረኽበልና እናጠመትና ክንከይድ ምሕፃብን ምፅራይን የድልየና። ቲቶስ እስከ ነንብብ። ቲቶስ ምዕራፍ 3 ሲ እንታይ ዝብል ቃል ኣሎ? እቲ ንኣምላኽ እንመስለሉ ኣገባብ ወይ ድማ መስርዕ ከርእየና ከሎ ቲቶስ ምዕራፍ፣ መልእኽቲ ጳውሎስ ናብ ቲቶስ ምዕራፍ ክንደይ ኢለኩም? ምዕራፍ 3 ካብ 4 እስከ ንርኣዮ። ካብ 4 እንተ ደኣ ርኢናዮ ቲቶስ ምዕራፍ 3 ከምዚ ይብል። ካብ 3 ንሕና እውን ቀደም ሲልዎም ዓያሹ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር፣ ፍንፉናት፣ ንሓድሕድና እንጻላእ ነበርና ኢሉ ጳውሎስ። እቲ ቅድሚ ናብ ክርስቶስ ምምጽኡ ዝነበሮ ህይወት ነዞም ሰብ ንቲቶስ ጽሒፉሎም ዘሎ ጽሑፍ ድማ ንሳቶም እውን ከምኡ እዮም ነይሮም ቅድሚ ወንጌል ምቕባሎም እሞ፣ ስለዚ ይሓብርዎ እዮም ነቲ ሓሳብ። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብን ምስ ተገልጸ ግና፣ ክርስቶስ መጺኡ ደሙ ኣፍሲሱ ሕድገት ሓጢኣት ምስ ሃበና ግና፣ ንሱ ብምሕረቱን ብምሕጻብ ሓድሽ ልደትን። ስለዚ ብምሕረቱ ሕድገት ሓጢኣት ረኺብና ብደሙ፣ ከምቲ ሃብቲ ጸጉ፣ ኤፌሶን ምዕራፍ 1 ፍቕዲ 7፣ ብደሙ ጸዲቕና። ሮሜ ምዕራፍ 5 ቁጽሪ 8። ደጊመ ይብል ኣለኹ፣ ሮሜ 5 ቁጽሪ 8፣ እንደገና ድማ ይብል ኣለኹ፣ ኤፌሶን ምዕራፍ 1 ፍቕዲ 7። ሕድገት ሓጢኣት ብደሙ፣ ብምሕረቱ፣ ብምሕጻብ ሓድሽ ልደትን። ስለዚ ምሕጻብ የድልየና ማለት እዩ። ብሓድሽ ልደት፣ እቲ ኣብ ወንጌል ዮሃንስ ካብ ማይን ካብ መንፈስን ዘይተወልደ ኢልዎ ዘሎ እቲ ማይ መሕጸቢና እዩ። ቃል ኣምላኽ እዩ እምበር ጥምቀት ማይ ኣይኮነን። ብቃል ኣምላኽ ዳግም ከይተወለድካ ኣብ ጥምቀት ኣይትበጽሕን ኢኻ። ስለዚ እምነት ይቕድም ቅድሚ ጥምቀት። ዝኣመነን ተጠምቀን እዩ ዝብል እምበር፣ ዝተጠምቀ ደሓር ዝኣመነ ኣይኮነን ዝብል። ኣይትጋገ፣ ኣይትስሓት፣ ኣይትጥወዮ፣ ኣይትጠዋወ። እግዚኣብሔር ይመስገን። ስለዚ እንታይ ይብል? እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ሰብን ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን፣ ብሓድሽ ልደት፣ ቆልዓሲ ካብ ማይ ይውለድ። እቲ ማይሲ ነቲ ቆልዓ ክውለድ ዝገብሮስ፣ እቲ ማይ ምሳሌ ኮይኑ ዘሎ ኣብ ምውላድ ናይ፣ ካብ ኣምላኽ ምውላድሲ ቃል እዩ። እግዚኣብሔርሲ መንፈስ እዩ። ብመንፈስን ብቃሉን ንውለድ። እቲ ቃሉ ህይወትን መንፈስን ስለ ዝኾነ እግዚኣብሔር ይመስገን። ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን። እዚ ብምሕዳስ ኢልዎ ዘሎ ዘየቋርጽ ምሕዳስ እዩ። ብምሕዳስ ሓሳብኩም ተለወጡ እምበር መን እዩ ዝልውጠና? መንፈስ ቅዱስ። ናይ ቃሉ ብርሃን እናሃበ መንፈስ ቅዱስ ሓሳብ ናይቲ መንፈስ እንተ ደኣ ሂቡና ንሕደስ ዕለት ዕለት። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ ሮሜ ምዕራፍ 12 ካብ 1 ስጋዕ 3 ዘሎ ኣንብብዎ። እምበኣር ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ምስ በለ፣ ብጸጉ ጸዲቕና ብግብርና ኢሉ ኣይበለን። ጸጋ ብኸምኡ ካብ እግዚኣብሔር እትቕበሎ ምሕረት እዩ። ብጸጉ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣውሓዞ፣ ኣፍሰሶ። እግዚኣብሔር ይመስገን። ናብ ኤፌሶን ኬድና ድማ እቲ ቃል፣ እቲ ማይ መሕጸቢ፣ ንሱ ድማ እቲ ቃል ከም ዝኾነ እንደገና ንምስክር ኢልዎ ኣሎ እሞ፣ በቲ ቃል እናተሓጸብና ኢና መልክዕና እንረኽቦ። እቲ ድምስስስ ዝበለ፣ ንኣብነት፣ ሓንቲ ንእሽተይ ኣብነት ክበኩም። ሓንቲ ጽብቕቲ ማንካ፣ ናይ ብሩር ማንካ ወይ ናይ ወርቂ ማንካ እንተ ንብላ እሞ፣ ሓደ መዓልቲ ብጌጋ ክኽስሩ ከለዉ ከይረኣይዋ ምስቲ ጓሓፍ ተትኸይድ እሞ፣ ኣብ ሓደ ናይ ከተማ ጓሓፍ ዝእከበሉ በቶም ጓሓፍቲ እንተ ትድርበ፣ ሓደ ሰብ ከም ገለ ብቲ ጥቓ ጓሓፍ ክኸይድ ከሎ ነታ ወርቂ እንተ ዝረኽባ፣ እቲ ኩሉ ኣብኣ ዘሎ ኣብ ልዕሊኣ ዝተደርበየ ማእለያ ዘይብሉ ረስሓትን ጓሓፍን ነውርን ጭቃን ክፉእን ተምላስን ብምሉኡ ሓጺቡ ነታ ወርቂ ወሊዑ ኣጸቢቑ ናብ ቤታ ከም ዝመልሳ፣ ንሕና ድማ እቲ ብኣምላኽ ዝነበረና መልክዕ ብመልክዑ እዩ ፈጢሩና እሞ፣ ሓጢኣት ዝደምሰሶ፣ ባህሊ ዘምጽኦ፣ ኣጋንንቲ ዘበላሸውዎ ብምሉእ ብቓል ኣምላኽ እናተሓጸብና፣ ክርስቶስ ዝረኸበልና ዘበለ ኩሉ እናተኣመንና፣ ክብሪ ንስሙ ይኹን፣ መልክዕና ብትኽክል ይወፅእ፣ ነውርና እናተኣልየ፣ እቲ ኦሪጂናል ዝኾነ ጽቡቕ መልክዕ ናይ እግዚኣብሔር ብክርስቶስ ዝረኸብናዮ። ስለዚ ኣብ ኤፌሶን ይብለኩም ኣለኹ፣ ራብዓይ ምዕራፍ ካብ 21 ክሳዕ 25። ነቲ ኣረጊት ሰብ ምስናይ ግብሩ ቀንጢጥኩም ቀደም ትመላለሱ ዝነበርኩም ኣብ ዓለም ከለኹም ደድሕሪ ትምኒት እናኸድኩም ዘበላሸው ዘርስሓኩም እናደርበኹም ብምሕዳስ መንፈስ ናይ መንፈስ ቅዱስ እናተሓደስኩም እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበስዎ ክብል ኣብ ልዕሊኹም ይረአ። ልብሲ ሲ ኣብ ልዕሊ እዩ ዝረአ ዘሎ። ናብ ላዕሊ ይውፃእ፣ ይገሃድ። ክብሪ ንስሙ ይኹን። እምበኣር ኣብ ኤፌሶን 5ይ ምዕራፍ ሽዑ ብኸመይ እያ ዕጣራ ረስሓታ ተኣሊ? እታ ማሕበር ክርስቶስ ከም ግሊ ተደኣ ርኢናዮ ድማ ብቓሉ ከመይ ገይሩ ሓደ ሰብ ይሕጸብ? ኤፌሶን ይብል ኣለኹ። ምዕራፍ ክንደይ? ምዕራፍ 5 ካብ 25 ክሳዕ 27 ሲ እንታይ ኢሉ? ኣስተውዒልኩም ዶ? ከምቲ ክርስቶስ ንማሕበሩ ዘፍቀዳ ኣቱም ሰብኡት ኣንስትኹም ኣፍቅሩ ኢሉ። ክርስቶስ ኢሉ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ እናተቐደስና እናተለወጥና ካብ ዓለምና እናረሓቕና። ምቕዳስ ማለት እኮ ምፍላይ እዩ እሞ ካብ ቅድስና ናብ ቅድስና ዘሳግረና ቃልካ ሓቂ እዩ። በቲ ሓቂ ቀድሶም ኢሉ ጎይታ። ወንጌል ዮሃንስ ምዕራፍ 15 ፍቕዲ 17። ይቕረታ፣ ምዕራፍ 17 ፍቕዲ 17። እግዚኣብሔር ይመስገን። እሞ ኣስተውዒልኩሞ ክትኮኑ ተስፋ ይገብር። ብምሕጻብ ማይ ምስ ኣጽረያ ምእንቲ ክቕድሳ፣ ዕላምኡ ዋና ንምቕዳስ እዩ። ፍልይቲ ክትከውን። ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃ ሃበ። ደሙ ዘፍሰሰሲ ብቓሉ እናሓፀበ መልክዕና ትኽክል መልክዕ፣ ጽቡቕ መልክዕ ዘለና ክንከውን እዩ። ኣብ መጽሓፍ ኣስቴር ምዕራፍ 2 እኮ ኣስቴር ናብቲ ንጉስ ቅድሚ ምምፅኦም ሓደ ዓመት ሙሉእ ብብዙሕ ዓይነት ቀመማት እናጸበቑ ብልጫ ዘለዋ መልክዕቲ ገይሮም ከቕርብዋ ተጋዲሎም እዮም። እዛ ኣስቴር እኮ ነታ ንግስቲ ዋሽቲ ዝተከአት እንታይ ማለት እዩ? እቲኣ እምቢ ዝበለት፣ ንንጉሳ እምቢ ዝበለት ስለ ዝኾነት፣ ኣብ ክንደኣ ዝመረፃ ስለ ዝኾነት ማሕበር እያ ትምስል። እምበኣር ከምቲ ንኣስቴር ዘጸበቕዋ እሞ ናብቲ ንጉስ ዘእተውዋ፣ ከምኡ ድማ ንሕና እታ ማሕበር ብሰበይቲ ትምሰል እያ እሞ ጸቢቕናን መልክዕናን ውቁባት ኮይንና ንእግዚኣብሔር ክንከውን እዩ ብቓሉ ዝሓጽበና። እንታይ ኢሉ ኣሎ? ርስሓት ሓደ፣ ዕጣር ናይ ምእራግ ምልክት እዩ። ገለ ነዚ ዝመስል ዘይብላ ርስሓት ርስሓት እዩ። ዕጣር ከዓ እርጋን እዩ። ርስሓት ምስ ሓጢኣት እዩ ዝኸይድ። እቲ ኸ ብዝተፈላለየ መንገዲ ዝኣረገ ሃሩርን ናይዚ ዓለም እዚኣ፣ ኩሉ ክፉእን ዘባላሸዋ እናተዓረየት ክትከይድ ኣምላኽ ይደሊ። ንግሊ ይኹን ንማሕበር ሓደ እዩ ትቓል። እግዚኣብሔር ተመስገን ይኹን። እምበኣር ክንጽብቕሲ እቲ ክርስቶስ ዝገበረልና፣ ክርስቶስ ንኣብነት መርገም ኮይኑ ካብ መርገም ሕጊ ተሻይጡና። ስለዚ መርገምና ብመስቀል ክርስቶስ ከም ተሰብረና ኣመና ክንከይድ ከለና ሓደ ለውጢ ንሱ እዩ። ኣረጊት ሰብና ኣብ መስቀል ተሰቒሉ፣ ሮሜ ምዕራፍ 6፣ ኣረጊት ሰብና ከም ተሰቕለ ክንኣምን ኣለና። ካልእ ከ ሓጢኣትና ተደምሲሱ፣ ዕዳና ተኸፊሉ፣ ሮሜ ምዕራፍ 3፣ ምዕራፍ 4፣ ምዕራፍ 5፣ ስለ ሓጢኣትና ሞይቱ፣ ስለ ጽድቅና ድማ ተንሲኡ፣ ብእምነት ጸዲቕና፣ ሕድገት ሓጢኣት ረኺብና። እግዚኣብሔር ተመስገን ይኹን። ትፈልጡ ዲኹም ኣብ ሮሜ ናብ መልክዕና ከምጽኣናሲ መስርዕ ብመስርዕ ከይዱስ እንታይ ገይሩ? ኣብ ምዕራፍ 5 ሓሙሽተ ግዜ ብ እናበለ ኸይዱ። ብኣዳም ከምዚ ኮይንና፣ ብክርስቶስ ግና ከምዚ ረኺብና። ሓሙሽተ ግዜ ብ ኢሉ። ኣብ ምዕራፍ 6 ኸ ምስ ክርስቶስ ከኣ ኢሉ። ካብ ናብ፣ ካብ ኣዳም ናብ ክርስቶስ ተሳጊርና ኢሉ ሓሙሽተ ግዜ ብ እናበለ ኣብ ሮሜ ምዕራፍ 5 ካብ 12 ክሳዕ መወዳእታ 21 ምስ ተዛረበ፣ ኣብ ሮሜ 6 ግና ምስ ክርስቶስ እንታይ ማለት እዩ? ሓሙሽተ ግዜ ድማ ኣብኡ ኢሉ፣ ምስ ክርስቶስ ተሰቒልና፣ ምስ ክርስቶስ ሞትና፣ ምስ ክርስቶስ ተቐቢርና፣ ሰለስተ፣ ምስ ክርስቶስ ተንሲእና፣ ኣርባዕተ። እግዚኣብሔር ተመስገን ይኹን። ምስ ክርስቶስ ህያዋን ኮይንና፣ ኣርባዕተ። ምስ ክርስቶስ ከዓ ተንሲእና፣ ሓሙሽተ። ምስ ክርስቶስ ተሰቒልና፣ ምስ ክርስቶስ ሞትና፣ ምስ ክርስቶስ ተቐቢርና፣ ምስ ክርስቶስ ህያዋን ኮይንና፣ ምስ ክርስቶስ ተንሲእና። እዚ ምስ ሓንሳእ ኣብ መስቀል ተገብረ እዩ። ብድሕሪኡ ኸ ኣብ፣ ብድሕሪኡ ኣብ እዩ ዝብል። ኣብ ክርስቶስ ኢና ዘለና። ካብ ምዕራፍ 6 ሮሜ ፍቕዲ 11 ጀሚርካ ብድሕሪኡ ናብ ምዕራፍ 8 ብ፣ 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 ብ እናበለ እዩ ዝኸይድ። ሓደ እኳ ብክርስቶስ እንተኣልዩ ከዓ ንሱ ሓድሽ ፍጥረት እዩ። ኩሉ ብሉይ ሓሊፉ ኩሉ ሓድሽ ኮይኑ። ካልኣይ ቆሮንጦስ ምዕራፍ 5 ካብ 15 ክሳዕ 21። እግዚኣብሔር ይመስገን። እዚ ዝበልኩኹምሲ ከይድኩም ናብቲ ጽሑፍ መርምርዎ፣ ረኣይዎ ድማ። እግዚኣብሔር ይመስገን። ግዜ እንተ ደኣ ኣልዩ ቁሩብ ክትንክፈልኩም፣ ቁሩብ ክትንክፈልኩም። ሮሜ ምዕራፍ ክንደይ ኢለኩም? ካብ ክንደይ ይጅምር? ምስጋር ካብ ምዕራፍ 5። ይቕሬታ። እታ ቀዳመይቲ ቁጽሪ 12፣ ስለዚ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ካብ ኣዳም ጀሚሩ ክሳዕ ሙሴ፣ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። መን እዩ እቲ ዝመጽእ? ክርስቶስ። ስለዚ ኣብዚ ብሓደ ሰብኣይ፣ እቲ ሓደ ኸ? ንሱ ከዓ ኣብ ክንዲ ኣዳም ምስሊ ኮይኑ ዝመጸ ንሱ ከዓ ክርስቶስ። ብክርስቶስ። ስለዚ ጥፍኣት ብሓደ ሰብኣይ ኣዳም፣ በረኸትን ልምዓትን ለውጥን ምድሓንን ምስጋርን ብሓደ፣ ንሱ ድማ ክርስቶስ። ሓደ። ካልኣይቲ ቁጽሪ 15፣ ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ፣ ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ ከዓ ኢሉ። እግዚኣብሔር ይመስገን። ቀጺሉ ናታ ሓሳብ ይቕጽል እሞ፣ ቀጺሉ ኸ እንታይ ኢሉ? ኣብ ቁጽሪ 17፣ ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸዓ በቲ ሓደ፣ በቲ ወይ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ይገዝኡ ኢሉ። መበል ራብዓይ ቁጽሪ 18ን 19፣ እምበኣርሲ እቶም ብዙሓት በቲ ወይ ብዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ድማ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም ኢሉ። ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ፣ ብሓንቲ ዘይምእዛዝ፣ ብሓንቲ ግብሪ ጽድቂ፣ ንሳ ድማ ምእዛዝ ናብ ኩሉ ሰብ ሓሙሽተ ግዜ ብኢሉ። ኣብ ሻድሻይ ምዕራፍ ከ ምስ እናበለ ድማ ተዛሪቡ። ፍቐድዎ ብኡ። ሻድሻይ ምዕራፍ ተሪኢኹሞ፣ ምስ፣ ምስ እናበለ ኣብ ቁጽሪ 2 ብሞቱ ከም ተሰቐለ፣ ተጠመቕና ዘበልና ኩላትና ብሞቱ ከም ተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ሙታት ዝተንስአ፣ ከምኡ ድማ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ምስ ተቐበርና። ሞትና ንሞቱ መሲሉ ሕቡራቱ ካብ ኮናስ፣ ከምኡ ድማ ብትንሳኤኡ ክንሓብሮ ኢና። ምስ ክርስቶስ ንትንስእ። ክልተ፣ እቲ ዝሞተ ካብ ሓጢኣት ሓራ ወፂኡ እሞ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ምስ ከም ተሰቕለ ፈሊጥና ኣለና። 8ን 9ን ከ እንታይ ኢሉ? እቲ ካብ ሙታት ዝተንስአ ክርስቶስ መሊሱ ከም ዘይመውት፣ ሞቱ እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትና፣ ምስኡ ድማ ብህይወት ከምኡ ከም እንነብር ንኣምን ኣለና። ማለት ሞቱ ሓንሳእ ንኹሉ ግዜ ካብ ሓጢኣት እዩ ዝሞተ፣ ህይወቱ ግና ንኣምላኽ እዩ ዝነብር ምስ በለ፣ ሓሙሽተ ግዜ ምስ በለ ናብ ኣብ የእትወና። ኣብ ክርስቶስ ኢና ዘለና። ኣብ ክርስቶስ ክብሪ ንስሙ ይኹን። ኣብ ኣዳም ኣይኮንናን ዘለና። ቁፅሪ 11፣ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ታቢልዋ ዘሎ ኣብያ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁፀሩ። ኣነ ብክርስቶስ፣ ኣብ ክርስቶስ ህያው እየ። ስለዚ ናብ ሻምናይ ምዕራፍ ተኸይድና እቶም ብክርስቶስ የሱስ ዘለዉ ክደን የብሎምን ኢሉ ኣሎ። ካልኣይ ቆሮንጦስ እምበኣር በዚ ምኽንያት እዚ እዩ ሓደ እኳ ብክርስቶስ እንተልዩ ኢሉ። ኣብ ክርስቶስ ማለት እዩ ትንቢት ዝብል ቃል። እምበኣር ኣብ ሓምሻይ ምዕራፍ እንታይ ኢሉ? ካብ 15 ኣንብብዎ። ኣነ ግና ይብል ኣለኹ ካብ ቁፅሪ 18፣ ካብ 17። ስለዚ ሓደ እኳ ብ ወይ ኣብ ክርስቶስ እንተልዩ ንሱ ሓድሽ ፍጥረት እዩ። ሓድሽ፣ እቲ ብሉይ ሓሊፉ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ የሱስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ ይብለና። ክብሪ ንስሙ ይኹን። መልክዕና ብክርስቶስ ዝተረኽበልና ኣብ ቃል እናመርመርና ብኣፍና እናተኣመንና ንበርትዕ። ጻድቕ ብእምነት እዩ ዝነብር፣ ብእምነት ይዛረብ፣ ብእምነት ይመላለስ፣ ብእምነት ይስዕር፣ ብእምነት። ኣሜን። ዝወደሓንኩም።